ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ውዒልኩም? ንሎሚ ዓርቢ 9 ጥሪ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ፊልሞን ዞም እየ። ንምክትታልኩም ብኽብሪ እናዓደምኩ ብቐንዲ ርእስተ ዜና ፍለም። ፖሊስ ኤርትራ ገምጋም ስራሕ 2025 ብምክያድ ኣብ ናይ መጻኢ መደባት ዘትዩ። ኣብ ንኡስ ዞባ ፎርቶ ሳዋ ባህሊ ዕቃበ ሃብቲ ገረብን እንስሳ ዘገዳምን ክድፈኣሉ መተሓሳሰቢ ቀሪቡ። ብደረጃ ሃገር ብሓደጋታት ትራፊክ ልዕሊ 42 ሚልዮን ናቕፋ ቁጠባዊ ክሳራታት ወሪዱ። መንግስቲ ሶርያ ኣብ ከተማ ሓለብን ከባቢኣን ንመዓልታት ዝቐጸለ ግጭት ደው ንምባል በይናዊ ምቁራጽ ተኹሲ ኣዊጁ። ባይቶ ሰኔት ኣሜሪካ ፕሬዚደንት ትራምፕ ኣብ ቬኔዙዌላ ተወሳኺ ወታደራዊ ስጉምቲ ከይወስድ ንዝኽልክል እማመ ብዝምልከት ድምፂ ሂቡ። ፕሬዚደንት ትራምፕ ነቲ ዝመጽእ 5 ለካቲት ግዜኡ ዘብቅዕ ኒውክለሳዊ ውዕል ከናውሕ ድሌት ከም ዘይብሉ ኣሚቱ። ዝርዝር ዜና። ፖሊስ ኤርትራ ገምጋም ስራሕ 2025 ብምክያድ ኣብ ናይ መጻኢ መደባት ኣብ ዝዘተየሉ ብደረጃ ሃገር ተርእዮ ገበናት ከም ዝነከየ፣ ተርእዮ ሓደጋታት ትራፊክ ግን ከም ዝወሰኸ ገሊጹ። ጋዜጠኛ ሳሙኤል ሃብተ ሚካኤል ንዘዳለዎ ጸብጻብ ገረ መስቀል ገረዝግሄር ከቕርቦ እዩ። ፖሊስ ኤርትራ ኣብ 2025 ንዝነበረ ተግባረ መደባት ስራሕ ብምግምጋም ኣብ ናይ መጻኢ መደባት ዝዘተየሉ ርክብ ትማሊ 8 ጥሪ ኣብ ኣስመራ ኣዳራሽ ሰላም ኣካይዱ። ኣብቲ ሓለፍቲ ጨናፍርን ንኡሳን ጨናፍርን ስታፋት ከምኡ እውን ኣዘዝቲ ፖሊስ ኣብ ዞባታት ዝተረኽብሉ ኣኼባ ኣዛዚ ፖሊስ ኤርትራ ኮሎኔል መሓሪ ጸጋይ ኣብ ምክልኻል ገበናትን በደላትን፣ ኣብ ምሕያል ሜላታት ምክልኻል ሓደጋታት፣ መርመራ ገበን፣ ምሕደራ ዓቕሚ ሰብ፣ ፋይናንስን ንዋታዊ ጸጋታትን ከምኡ እውን ምድንፋዕ ህዝባዊ ተሳትፎ ኣብ ዝብሉ ሸቶታት ዝነበረ ኣፈጻጽማ ብመንጽር ብለጫታትን ብድሆታትን ብኣሃዝ ዝተሰነየ ዝርዝራዊ ጸብጻብ ኣቕሪቡ። ኮሎኔል መሓሪ ተርእዮ ገበናት ብ0.42 ሚእታዊት፣ ገበን ኣብ ንብረትን ሃብትን ድማ ብ3.4 ሚእታዊት ከም ዝነከየ፣ ገበን ኣብ ህይወት ሰብ ግና ብ10 ሚእታዊት ወሰኽ ከም ዝረኣየ ብምግላጽ ኣብዚ መዳይ እዚ ዝያዳ ስራሕ ከም ዘድሊ ኣገንዚቡ። ኣብ መርመራዊ ንጥፈታት ገበናት ናይ ምቅላዕ ዓቕሚ ልዕሊ 86 ሚእታዊት፣ ቅልጣፈ መስርሕ መርመራ ድማ 85 ሚእታዊት ከም ዝበጽሐ ብምንጻር፣ ሓደጋታት ትራፊክ ግና ብ7.2 ሚእታዊት ክብ ኢሉ ከም ዘሎ ገሊጹ። ኮሎኔል መሓሪ ብዘይካዚ ተጠርዩ ዘሎ ተመክሮን ብልጫታትን ክዕቀብ፣ ከምኡውን ብድሆታት ከከም ቀዳምነታቱ ክፍታሕ ብምዝኽኻር፣ ዞባታት ርትዓዊ፣ ንጹርን ውርጹጽን እዋናዊ ጸብጻባት ከቕርባ ተላብዩ። ተሳተፍቲ ኣብ ዘካየድዎ ዘተ፣ ንዝያዳ ውጽኢታዊ ስራሕ፣ ምሕያል ዝምድና ምስ መሻርኽትን ቁጽጽር ኣብ ዘይተፈቕደለን ንጥፈታት ዝተዋፈራ ተሽከርከርትን ብዕቱብ ክስርሓሉ፣ ከምኡውን ጎስጓሳዊ ንጥፈታት ንብዙሕነት ቋንቋታት ሃገርና ኣብ ግምት ከእቱ ተላብዮም። ኣብ መወዳእታ፣ ምሕያል ስልጠናታት፣ ምጉልባት ኩለንተናዊ ዓቕምታት ፖሊስ፣ ቁጽጽር ጸጋታት፣ ስሩዕ ጎስጓሳትን ኣስተምህሮታትን ንህዝብን ካልእን ኣብ ዘጠቓልል ውጥን ዘትዮም። ኣብ መወዳእታ፣ ኣብ ስርሖም ብቐንዱ ድማ ኣብ ምክልኻል ገበን ኣብነታዊ ኣበርክቶ ዝገበሩ ኣባላት ተተባቢዖም። ኣብ ንኡስ ዞባ ፎርቶ ሳዋ ዘሎ ባህሊ ዕቃበ ተፈጥራዊ ጸጋታት ኣብ ምስሳን ሃብቲ ገረብን እንስሳ ዘገዳምን ዓቢ ኣበርክቶ ይገብር ብምህላው ብዝለዓለ ክድፈኣሉ ሞያውያን ኣተሓሳሲቦም። ሓላፊ ቁጽጽር ሃብቲ ገረብን እንስሳ ዘገዳምን ኣቶ ወልደትንሳኤ ተስፈ፣ ሳላቲ ሃብቲ ገረብ ናይ ምዕቃብ ባህልን ልምድን ዓበይቲ መበቆላውያን ኣግራብ ክዕቀቡ፣ ጠፊኦም ዝነበሩ እንስሳታት ዘገዳም ድማ ክቀላቐሉን ከም ዝበቕዑ ብምጥቃስ፣ ነቲ ብበዓል ስልጣን ኣግራብን እንስሳ ዘገዳምን ዝካየድ ዘሎ ቁጽጽራዊ ስራሕ ድርዒ ከም ዝኾነ ኣረዲኡ። ኣብ ገማግም ሩባታት ሳዋ፣ ዋካይ፣ ኣሸዳ፣ ሃዋሻይት፣ ተጎርባን ካልኦትን ዝርከቡ መበቆላውያን ኣግራብ ሳላ ዝተዓቀቡ ምንጪ መግብን መዕቆብን እንስሳታት ዘገዳምን ዘቤትን ኮይኖም ምህላዎም ዝጠቐሰ ኣቶ ወልደትንሳኤ፣ ነቲ ዘሎ ኩነታት ንምድንፋዕ ኣብ 2026 ኣብ ከባቢ ተጎርባ ሕሩም ሕዛእቲ ክምስረት ምዃኑ ገሊጹ። ኣባል ቁጽጽር ሃብቲ ገረብን እንስሳ ዘገዳምን መንእሰይ ወደብ ሃብታይ ብወገኑ፣ ምስ ምስሳን ሃብቲ ገረብ ተሰዲዶም ዝነበሩ እንስሳታት ዘገዳም እውን ናብ ንቡር ይምለሱ ምህላዎም ብምሕባር፣ ዕቃበ ኣግራብን እንስሳ ዘገዳምን ንዝተወሰኑ ኣካላት ሕብረተሰብን መንግስትን ጥራይ ዝግደፍ ዕማም ስለ ዘይኮነ፣ ነበርቲ ባህሎምን ልምዶምን ክቕጽልዎ ጸዊዑ። ብደረጃ ሃገር ኣብ ዝሓለፈ ዓመት ብዘጋጠመ ሓደጋታት ትራፊክ ልዕሊ 42 ሚልዮን ናቕፋ ቁጠባዊ ክሳራታት ወሪዱ። ሰነዳት ፖሊስ ትራፊክ ኤርትራ ምርኩስ ዝገበረ ጸብጻብ ኣሎ፣ ያሲን ሳልሕ ከቕርቦ እዩ። ብደረጃ ሃገር ካብ 1 ሕዳር 2024 ክሳብ 30 ሕዳር 2025 ብዝተፈጸመ ልዕሊ 4000 ሓደጋታት ትራፊክ፣ 129 ሞት፣ ልዕሊ 42 ሚልዮን ናቕፋ ድማ ቁጠባዊ ክሳራ ከም እተመዝገበ ካብ ማእከላይ ቤት ጽሕፈት ፖሊስ ትራፊክ ኤርትራ ዝተረኽበ ሓበሬታ ኣነጺሩ። ኣብዚ ዝተጠቕሰ ናይ ግዜ መቐን ብዘጋጠመ 4056 ሓደጋታት፣ 679 ዜጋታት ከቢድ፣ 1285 ድማ ቀሊል መቑሰልቲ ከም ዝወረዶም እውን ተፈሊጡ ኣሎ። ብመሰረት እቲ ሓበሬታ፣ ኣብ ዞባ ማእከል ብዝተፈጸመ ልዕሊ 2500 ሓደጋታት ትራፊክ፣ 30 ዜጋታት ክሞቱ ከለዉ፣ ልዕሊ 16 ሚልዮን ናቕፋ ክሳራ ከም ዝሰዓበ፣ ኣብ ዞባ ጋሽ ባርካ ህይወት 49 ዜጋታት ዝቐዘፈን ናይ ልዕሊ 5.5 ሚልዮን ናቕፋ ክሳራ ዘውረደን 410 ሓደጋታት ከም ዘጋጠመ፣ ኣብ ዞባ ደቡብ ብዝተፈጸመ 366 ሓደጋታት ድማ 25 ዜጋታት ከም ዝሞቱን ልዕሊ 8.3 ሚልዮን ናቕፋ ክሳራ ከም እተመዝገበን ክፍለጥ ተኻኢሉ ኣሎ። ብተወሳኺ፣ ኣብ ዞባ ሰሜናዊ ቀይሕ ባሕሪ ዘጋጠመ 355 ሓደጋታት፣ ሞት 14 ዜጋታትን ናይ ልዕሊ 7.4 ሚልዮን ናቕፋ ክሳራን ከም ዘኸተለ፣ ኣብ ዞባ ዓንሰባ ብዝተኸስተ 304 ሓደጋታት፣ 10 ዜጋታት ክሞቱ ከለዉ፣ ናይ ልዕሊ 3.6 ሚልዮን ናቕፋ ክሳራ ከም ዘስዓበ፣ ኣብ ዞባ ደቡባዊ ቀይሕ ባሕሪ ብዝተፈጸመ 29 ሓደጋታት ድማ፣ ህይወት ሓደ ሰብ ክሓልፍ ከሎ፣ ናይ ልዕሊ 600,000 ናቕፋ ክሳራ ከም ዝተሰነደ ኣረዲኡ። ኣብዘን ዝተጠቕሳ 394 መዓልታት ዝተመዝገበ ብዝሒ ሓደጋታት ብክሊ ዕድመ ክርአ እንከሎ፣ እቲ 2216 ማለት ኣስታት 55 ሚእታዊት ካብ 19 ክሳብ 44 ብዘለዉ ከም ዝተፈጸመ እቲ ጸብጻብ የነጽር። ብደረጃ ጾታ እቲ 3990 ማለት 98.4 ሚእታዊት ብደቂ ተባዕትዮ ዝተፈጸመ እዩ። ቀንዲ ጠንቂ ናይቲ ሓደጋታት ቀዳምነት ዘይምሃብ፣ ሓደገኛ ኣመራርሓ፣ ርሕቀትካ ዘይምሕላው፣ ብዘይ ኣገባብ ንድሕሪት ምምላስ፣ መስመርካ ዘይምሓዝን ንኣጋር ቀዳምነት ዘይምሃብን ከም ዘጠቓልል እቲ ጸብጻብ የመልክት። ኣብ ንኡስ ዞባ ሞልቂ ንጥፈታት ምዕቃብ ሓመድን ማይን ብዝለዓለ ክስርሓሉ ኣመሓዳሪ እቲ ንኡስ ዞባ ኣቶ ዘርኣይ በርሀ ምስ ኣመሓደርቲ ከባቢ ብዝገበሮ ርክባት ተሓሳሲቡ። ቅርጺ መሬት ናይቲ ዞባ ጎቦታት ዝዓብለሎ ብምዃኑ፣ ንፍግረ መሬት ዝተቓልዐን ንዘመናዊ ኣገባብ ማሕረስ ዘይምቹእን ምዃኑ ብምጥቃስ፣ ኣመሓደርቲ ከባቢ ንኣቀማምጣ ከባቢኦም ኣብ ግምት ዘእተወን ብሞያውያን ዝምእከልን ንጥፈታት ፍወሳ መሬት ከካይዱ ዘኻኺሩ። ንተራ ኮማ ብምምላእ ሕጽረታት ትካላዊ ማሕበራዊ ኣገልግሎት ዘመጎሰ ኣቶ ዘርኣይ፣ ምዕቃብ ሓመድን ማይን ኣብ ምርጋእ ከባብን ምድንፋዕ ሕርሻዊ ምህርትን ዘለዎ ረብሓ ርዱእ ስለ ዝኾነ፣ ቀዳምነት ክወሃቦ ከም ዝግባእ ገሊጹ። ኣካያዲ ስራሕ ምምሕዳር ንኡስ ዞባ ሞልቂ ኣቶ ህንጻኣብ ወልዱ ብወገኑ፣ ምስራሕ ተወሰኽቲ መምሃሪ ክፍልታት፣ ቀጽሪ መቓብር ሓርበኛታት፣ ምእካብ ምህርቲ ጽጉማት ስድራ ቤታትን ስድራ ስዋኣትን፣ ከምኡውን ምእዋጅ ነጻ ካብ ክሽቦ ደቂ ኣንስትዮ ዝኣመሰለ ንጥፈታት ብምትሕብባር ኮም ከም ተሰላሰለ ብምጥቃስ፣ ተራን ኣበርክቶን ኣመሓደርቲ ከባቢ ልዑል ከም ዝነበረ ኣብሪሁ። ተሳተፍቲ ብዝገበርዎ ዘተ፣ ሸፈነ ቀረብ ዝስተ ማይ ክሰፍሕ፣ ጸገም ኣገልግሎት መጓዓዝያ ፍታሕ ክናደየሉ፣ ከምኡውን ቤት ጽሕፈታት ኣብ ውሽጢ ሃገር ክኽፈት ዝብል ርእይቶታት ኣቕሪቦም። ዝስዕብ ዜናታት ሃገራት ወጻኢ ክቡራት ተዓዘብትና ንምክትታልኩም ደጊምና ብኽብሪ ንዕደም። ዜና ወጻኢ። ሚኒስትሪ ምክልኻል ሶርያ ኣብ መንጎ ሰራዊቱን ብኣሜሪካ ዝድገፉ ኩርዳውያን ዕጡቓትን ኣብ ከተማ ሓለብን ከባቢኣን ንሰለስተ መዓልታት ዝቐጸለ ግጭት ደው ንምባል በይናዊ ምቁራጽ ተኹሲ ኣዊጁ። እቲ ካብ ሎሚ 9 ጥሪ ተግባራዊ ዝኸውን ስጉምቲ ሰላምን ምርግጋእን ናብ ንቡር ንምምላስ፣ ከምኡውን ዝተመዛበሉ ሰላማውያን ሰባት ናብ ኣባይቶም ክምለሱ ዕድል ንምፍጣር ዝዓለመ ከም ዝኾነ እቲ ሚኒስትሪ ብተወሳኺ ሓቢሩ። ብዘይካዚ፣ ብኣሜሪካ ዝድገፉ ኩርዳውያን ዕጡቓት ኣብ ውሽጢ 6 ሰዓታት ካብ ከተማ ሓለብን ከባቢኣን ክወጹ ናይ ግዜ ገደብ ከም ተዋህበ ሚኒስትሪ ምክልኻል ሶርያ ኣፍሊጡ። በቲ ካብ 6 ጥሪ ክካየድ ዝጸንሐ ግጭት ብውሕዱ 22 ሰባት ከም ተቐትሉን ልዕሊ 120,000 ሰባት ካብ ኣባይቶም ከም ተመዛበሉን ጸብጻባት ይሕብሩ። ሰራዊት መንግስቲ ሶርያን እቶም ዕጡቓትን በቲ ግጭት ንሓድሕዶም ይወቓቐሱ ከም ዘለዉ እዩ ዝሕበር ዘሎ። ንመብዛሕትኡ ብነዳዲ ሃብታም ዝኾነ ሰሜናዊ ምብራቕ ሶርያ ዝቆጻጸሩን ብኣሜሪካ ዝድገፉን ዕጡቓት ኩርዳውያን ምስ መንግስቲ ሶርያ ንምጽንባር ኣብ ወርሒ መጋቢት 2025 ስምምዕ እኳ እንተኸተሙ፣ እቲ ስምምዕ ዛጊት ክትግበር ከም ዘይከኣለ እዩ ዝግለጽ። ብመሰረት እቲ ስምምዕ፣ ኣብ ትሕቲ እቶም ዕጡቓት ዝጸንሓ ኩለን ሲቪላውያን ወተሃደራውን ትካላት ክሳብ መወዳእታ 2025 ናብ መንግስቲ ሶርያ ክጽንበራ እዩ መደብ ነይሩ። ኣብ ሶርያ ካብ 2011 ብዝተኸስተ ግዳማዊ ምትእትታው ዝጠንቁ ጸጥታውን ወተሃደራውን ቅልውላው ልዕሊ ፍርቂ ሚልዮን ሰባት ከም ተቐትሉን ሚልዮናት ከም ተመዛበሉን ይፍለጥ። ባይቶ ሰኔት ኣሜሪካ ትማሊ 8 ጥሪ ብዘካየዶ ኣኼባ፣ ፕሬዚደንት ዶናልድ ትራምፕ ኣብ ቬኔዙዌላ ተወሳኺ ወታደራዊ ስጉምቲ ከይወስድ ንዝኽልክል እማመ ብዝምልከት ድምፂ ሂቡ። እቲ እማመ 57 ናይ ደገፍ፣ 47 ድማ ናይ ተቃውሞ ድምፂ ረኺቡ። እቲ እማመ ፕሬዚደንት ዶናልድ ትራምፕ ኣብ ልዕሊ ቬኔዙዌላ ተወሳኺ መጥቃዕቲ ቅድሚ ምክያዱ ካብ ባይቶ ኣሜሪካ ፍቓድ ክሓትት ዝጠልብ እዩ። ባይቶ ሰኔት ብጉዳይ እቲ እማመ ዝመጽእ ሶኒ 12 ጥሪ ናይ መወዳእታ ድምፂ ክህብ ትጽቢት ይግበር። ይኹን እምበር እቲ እማመ ናብ ሕጊ ክቕየር ዘሎ ተኽእሎ ትሑት ከም ዝኾነ እዩ ዝሕበር ዘሎ። ኣሜሪካ ብ3 ጥሪ ብልዕሊ ቬኔዙዌላ ኣካል ምኽባር ሕጊ ምዃኑ ዝጠቐሰቶ ሰፊሕ መጥቃዕቲ ብምክያድ ንፕሬዚደንት ኒኮላስ ማዱሮን በዓልቲ ቤቱን ከም ዝጨወየቶም ዝፍለጥ እዩ። እቲ መጥቃዕቲ ብዘይ ኣፍልጦን ፍቓድን ባይቶ ኣሜሪካ ከም ዝተኻየደ እዩ ዝግለጽ። ፕሬዚደንት ዶናልድ ትራምፕ ነቲ ዝመጽእ 5 ለካቲት 2026 ግዜኡ ዘብቅዕ ንምፍራይን ምምዕባልን ኒውክለስ ኣጽዋር ዝምልከት ብኒው ስታርት ዝፍለጥ ውዕል ከናውሕ ድሌት ከም ዘይብሉ ኣሚቱ። ፕሬዚደንት ትራምፕ ትማሊ 8 ጥሪ ምስ ጋዜጣ ኒውዮርክ ታይምስ ኣብ ዝገበሮ ሰፊሕ ቃለ መሕትት፣ እቲ ውዕል ግዜኡ ምስ ዘብቅዕ ኣሜሪካ ካልእ ዝሓሸ ስምምዕ ኣብ ምግባር ከተተኩር ምዃና ገሊጹ። ኣብ መጻኢ ክህሉ ዝኽእል ሓድሽ ስምምዕ ውጽኢታዊ መታን ክኸውን ንኻልኦት ሃገራት ብቐንዱ ድማ ንቻይና ዘሳትፍ ክኸውን ከም ዝግባእ ፕሬዚደንት ትራምፕ ብተወሳኺ ሓቢሩ። ፕሬዚደንት ቭላድሚር ፑቲን ውድድር ምምዕባል ኣጽዋር ንምውጋድን ኒውክለሳዊ ግጭት ንምግታእን እቲ ውዕል ብሓደ ዓመት ክናዋሕ ዝሓትት እማመ ኣብ ወርሒ መስከረም 2025 ከም ዘቕረበ ዝዝከር እዩ። ይኹን እምበር ሚኒስትሪ ምክልኻል ሩስያ ነቲ ጉዳይ ብዝምልከት ካብ ኣሜሪካ መልሲ ከም ዘይረኸበ እዩ ክግለጽ ጸኒሑ። ኣብ 2010 ዝተኸተመ ብኒው ስታርት ዝፍለጥ ውዕል ንብዝሒ ኒውክለሳዊ ርእሰ ኲናት ሩስያን ኣሜሪካን ኣብ 1500 ዝድርት ከምኡውን ኒውክለሳዊ ሓበሬታ ክለዋወጣ ዝኽእል እዩ። ኣስታት 90 ሚእታዊት ካብቲ ብዓለምና ዝርከብ ኒውክለሳዊ ኣጽዋር ዋንነት ኣሜሪካን ሩስያን ምዃኑ እዩ ዝግለጽ። ክቡራት ተዓዘብትና፣ ዜና ንምዝዛም ኣርእስታቱ ክደግመልኩም። ፖሊስ ኤርትራ ገምጋም ስራሕ 2025 ብምክያድ ኣብ ናይ መጻኢ መደባት ዘትዩ። ኣብ ንኡስ ዞባ ፎርቶ ሳዋ ባህሊ ዕቃበ ሃብቲ ገረብን እንስሳ ዘገዳምን ክድፋኣሉ መተሓሳሰቢ ቀሪቡ። ብደረጃ ሃገር ብሓደጋታት ትራፊክ ልዕሊ 42 ሚልዮን ናቕፋ ቁጠባዊ ክሳራታት ወሪዱ። መንግስቲ ሶርያ ኣብ ከተማ ሓለብን ከባቢኣን ንመዓልታት ዝቐጸለ ግጭት ደው ንምባል በይናዊ ምቁራጽ ተኹሲ ኣዊጁ። ባይቶ ሰኔት ኣሜሪካ ፕሬዚደንት ትራምፕ ኣብ ቬኔዙዌላ ተወሳኺ ወታደራዊ ስጉምቲ ከይወስድ ንዝኽልክል እማመ ብዝምልከት ድምፂ ሂቡ። ፕሬዚደንት ትራምፕ ነቲ ዝመጽእ 5 ለካቲት ግዜኡ ዘብቅዕ ኒውክለሳዊ ውዕል ከናውሕ ድሌት ከም ዘይብሉ ኣሚቱ። ሓፈሻዊ ዜናታት ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገነይ።